በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ፣ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕና ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን፣ ናባኻ እውን ስለ ዘቕረብካናን ተቐበልካናን፣ ስለ ዘዕቆብካናን ዘጽናዕካናን፣ ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ። ኦ ጎይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ኣሜን። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ መኸብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብ፣ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣሕብኦ እውን ጥበብ መሃረኒ። ምእንቲ ክጸርስ ምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቅጥቅጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ መወሳት ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌ ሉያ። ኣሜን። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። ኣይተወልዐትን መሰኒ። ጸሎት መዝሙር 130። ወእግዚኣብሔር፣ ካብ ዓሚቝ ናባኻ ኣእወኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህለላይ የቕልባ። ወእግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ዎ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 132። መዝሙር 31። ወእግዚኣብሔረይ ልበይ፣ እስከ፣ ኦኬ። ኣይተዓበየን። ወእግዚኣብሔረይ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ኣባይቲ ዘየስተውዕል ነገር ኣይመላለስን። ነፍሰይ ኣድሓንክዋ፣ ስቕ ኣበልክዋ። ከም ጡብ ዝሓደገ ሕጻን ኣብ ሕቑፊ ኣዲኡ ነፍሱ ከም ጡብ ዝሓደገ ሕጻን ኣባይ ከምኡ እያ። ኣታ እስራኤል ካብ ሕጂ ንዘለኣለም እግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ፣ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ንኣዒንተይ ድቃስ፣ ንኸበሮ ዓይነይ እውን ሰለምታ ኣይህብን ኢሉ። ነቲ ናይ ያዕቆብ ስልጡን ከም ተመባጽዐ ዘክረሉ። እንሆ፣ ብዛዕባ ኣብ ኤፍሬታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮ ምስክረይን እንተሃለወ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ክልብሶም እየ። ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕብኦይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘበር ልብሱ ዝወርድ እዩ። እግዚኣብሔር ኣብ በረኸትን ህይወትን ንዘለኣለም ኣዝዩ እሞ፣ ከምቲ ናብ ኣኽራናት ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። By the rivers of Babylon that we sat and wept when we recommended Zion. We hung our harps on the willows in the midst of it. For those who had taken us captive asked of us the words of a song, and those who had carried us away asked a hymn, saying, "Sing us one of those songs, Zion." Amen. Hallelujah. ኣሜን። ሃሌሉያ። How will we sing the Lord song in a strange land? If I forget you, O Jerusalem, I shall forget my right hand, my tongue shall cling to my throat. If I did not remember you, if I did not prefer Jerusalem as the head of my joy. Remember, O Lord, for Edom in the day of Jerusalem, who said, "Tear it down, tear it down, even to its foundation, wrecked daughter of Babylon." Blessed is he who will reward you with the reward you have given us. Blessed is he who will seize and bury you in faint by the rock of Hallelujah. ኣሜን። ኣሜን። ሃሌሉያ። መዝሙር 138። ብምሉእ ልበይ ኤመስግነካ፣ ኣብ ቅድሚ ኣማልክቲ ምስጋናኻ እዝምር። ንቓልካ ሃለፎ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓቢ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራይ ጸላእተይ ትዘርግሕ፣ የማነይቲ ኢድካ እውን ተድህነኒ። እግዚኣብሔር ክፍጽመለይ እዩ። ጎይታየ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትነጽጎን። ሃሌሉያ። ኣሜን። ሃሌሉያ። ናባኹም ይቦና። መዝሙር 141። ጎይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጎይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ፣ ጻድቕ ይውቅዓኒ፣ ለውሃት እዩ። ይዝለፈኒ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኦፍ ሲኦል ተበተነ። ወእግዚኣብሔር ጎይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ሃሌሉያ። Go ahead. 142. I cried aloud to the Lord. I lift up my voice for the Lord my mercy. I pour out before him my complaint, before him I tell my trouble. When my spirit grows faint within me, it is you who watch over my way. In the path where I walk, people have hidden a snare for me. Look and see, there is no one at my right hand. No one is concerned for me. I have no refuge, no one cares for my life. I cry to you, Lord. I say, You are my refuge, my portion in the land of the living. Listen to my cry, for I am desperate in need. Rescue me from those who pursue me, for they are too strong for me. Set me free from my prison, that I may praise your name. Then the righteous will gather about me because of your goodness to me. መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎን ኩሉ ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝተሰደዱ የቕንዖም፣ እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመንገዲ ረሲኣን ግና ይጠውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን። ቀጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። እቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ እንስሳን ዝምህለሉ ጫጫዊት ከዋኽብትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሔር በቶም ዝፈርሕዎ ንጸጋኡ ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም። እዩ እሞ፣ ወ ኢየሩሳሌም ንእግዚኣብሔር ኣመስግኒ፣ ወ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ፣ ሶሪ። ናብ ምድሪ ይሰድድ። ምድሪ ይሰድድ። ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሪኸ መን ይቐውም? ቃሉ ይሰድድ እሞ ይመክኽ፣ ንፋሱ ይነፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 148። ሃሌሉያ። እግዚኣብሔር ኣብ ሰማይ ኣመስግንዎ፣ ኣብ ኣርኣያም ኣመስግንዎ፣ ኩልኹም ኣማልኽቲ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ኣብ ሰማይ ሰማያትን ኣብ ልዕሊ ማያትን ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሩ እዩ እሞ፣ ንስም እግዚኣብሔር ኣመስግንዎ። ንዘለኣለም ኣለም፣ ንዘለኣለም ኣለም ኣቑሞ፣ ዘይሓልፍ ሕጊ ኸኣ ሃቦም። እግዚኣብሔር ካብ ምድሪ ኣመስግንዎ። ኣቱም ገበላ ባሕሪ መዓሙቕን ኩልኻትኩም፣ ኣቱም ሓውን ፈረድን ኣስሓይታን ግመን ቃሉ እተስልጡ ህቦብላን፣ ኣቱም ኣኽራናት ኮረብታን ኩልኻትኩም ፈረይቲ ኣእዋምን ጽሕድታትን ኩልኻትኩም ኣራዊት፣ ኩልኻትኩም እንስሳ ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን ኣጉባዝን ጎራዙትን ዓበይትን ምስ ንኣሽቱ እሙ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይ ምድርን እዩ እሞ፣ ስም እግዚኣብሔር የመስግንዎ። ንህዝቡ ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ እውን ኣመስግንዎ። ኣመስግንዎ፣ ህዝብን ዝቐርቦ ኣመስግንዎ። እዚ ኩሉ ቅዱስ ደቂ እስራኤል ነቲ ዝቐርቦ ህዝብን የመስግንዎ። ሃሌሉያ። ኣሜን። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነብ እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ "ኦ ኣምላኸይ፣ መሓረንን ኣድሕነንን" እናበልኪ ተማሕጸኒ። ስብሐት ለኣብ ወወልድ መንፈስ ቅዱስ። ኣሜን። ኣሜን። ቀጽሊ፣ ናባኺ። መዋእል ሰብ ዘይውዳብ እዚ ዓለም እዚኣ ንዘለኣለም ዝነብር እንተዝኸውንሲ፣ ነብሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልትነትን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻን ዘሰንብድ እቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍልበይ እንዳወቃዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወለልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልና ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊኡ ኣሎ እሞ፣ ንኣይ ጸሎትን ምንቕቓሕን ኣበግስያ፣ ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሃልወና። ኦ ኣምላክ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኩነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሃኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ኣለይቲ እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ ምሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንኣይ ንተግባር ኢድካ ካብ ወለዶ ንወለዶ መቕወብየ ስለ ዝኾንካ ኣይትንጸገኒ። ኦ ጎይታ፣ ንኣኻ በዲለ እሞ መሃረንን ንነፍሰይ ኣድህና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድህነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንኣኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። Holy God, holy mighty, holy immortal, we who was born in the Virgin, have mercy upon us. Holy God, holy immortal, holy immortal, who was sacrificed for us, have mercy upon us. Holy God, holy mighty, holy immortal, who rose from the dead and ascends into heaven, have mercy upon us. Glory to the Father, and the Son, and the Holy Spirit, and the ever and into the ages and of the ages. Amen. O Holy Trinity, have mercy on us. Holy Trinity, have mercy on us. Holy Trinity, have mercy on us. O Lord, forgive our sins. O Lord, forgive our iniquities. O Lord, forgive us our trespasses. O Lord, visit for the sake of your people. Heal them from the sake of your holy name. Our Father and the brethren with have fallen asleep, O Lord, respond with the souls. O you without a sins, Lord, have mercy on us. O you have and without sins, Lord, help us with the receive our supplication for our glory to glory for dominations and triple holiness. Lord, have mercy. Lord, have mercy. Lord, bless us. Amen. Make us worthy to pray thankfully. Our Father, ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ፣ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገልና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሚክያስ። ምስጋና ንቅድስት ድንግል ማርያም። ኦ ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ እግዚኣብሔር ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽ ዝወለድክልና ቅድስት ድንግል ሰላም ንብለኪ። ሓጢኣትና ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽ ዝወለድክልና ክርኣት ዘርእና ሰላምታ ነቕርበልኪ። ኦ ቅድስት፣ ኦ ድንግል ብጎይታናን ኢየሱስ ክርስቶስ ዝተኣመንና ኣማላዲት ሓጢኣትና ምእንቲ ክሓድገልና ተዘክረና። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታንን ንዘለኣለመ ዓለም ዝመጽእ ህይወት ተስፋ ንገብርን። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብፍላጥን ብዘይ ፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝመጸ ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለና። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ትኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት እትመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ ንስኻ እግዚኣብሔር መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ፣ ናብዚ ዓለም ዝተገለጽካ፣ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ መድሓኒት ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈረኻ ዕረበለልና፣ ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና፣ ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምድላጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ። ወለዓለመ ዓለም። ኣሜን። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተእኅዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ተሳሃለ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሳሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሳሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልት ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ መድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ክላሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቀጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ መስቀለ በእንቲአነ። ስምዓነ። ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውረዱከ መስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘወደዩከ ውስተ ዝብእ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር ስምዓነ ኣምላክነ ወመድኃኒነ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር ስምዓነ ኣምላክነ ወመድኃኒነ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር ስምዓነ ኣምላክነ ወመድኃኒነ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቆሞ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም። ቡርክት አንቲ ማርያም። ሠናይት አንቲ ማርያም። ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስምዐ አምላከ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። መሐረነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ወለጻድቃንሰ እምግባሮሙ ትምሕሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ። መሃረነ ኣብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ መጻኢ። መሃረነ ኣብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ መጻኢ። ለከ ንፌኑ ስብሐተ ወለከ ናዐርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ ወፈኑ ሣህለከ ላዕሌነ። ዘእምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ መኑ ተስፋየ። አኮኑ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሥ ስብሐት። አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ። ኣድሕና። ኣበ ኣምላክ ምሕረት ኣመሃጽን ነፍስየ። ኣበ ንጉሥ ስብሐት ኣመሃጽን ነፍስየ። እግዚእየ ወአምላክየ። ኣመሃጽን ነፍስየ። ኩሉ ምግባር እኩይ ኣድሕና ለነፍስየ። ኣበ ኣምላከ ምሕረት ኣመሃጽን ነፍስየ። ኣበ ንጉሠ ስብሐት ኣመሃጽን ነፍስየ። በእግዚእየ ወአምላክየ። ኣመሃጽን ነፍስየ። እምኩሉ ምግባረ እኩይ ኣድሕና። ንስኣሎ። ንስኣሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሉ ወአልቦ ዘይሳሎ። አምላከ ነዳያን ረዳኤ ምንዱባን። ንሕና ቤከ ተማሕፀነ። ዘይክል ኩሉ ወአልቦ ዘይሳኖ። አምላከ ነዳያን ናዛዜ ሕዙናን። ንሕና ቤከ ተማሕፀነ። ዘይክል ኩሉ ወአልቦ ዘይሳኖ። አምላከ ነዳያን ወተስፋ ቅቡጻን። ንሕና ቤከ ከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀረየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ኀቤየ እንቲአየ ሠናይተ ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስግደት። ስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ። ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ህዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ በእንተ ሚካኤል መሐረነ ክርስቶስ። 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 በእንተ ገብርኤል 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 መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ መላእክት መሐረነ ክርስቶስ። በእንተ መላእክት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ በእንተ ሰንበት ሰንበት መሃረነ ክርስቶስ። በእንተ ሰንበት መሃረነ በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ ክርስቶስ። እግዚኦ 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 መሃረነ ሰአሊ ለነ ማርያም እልድኪ ሣህሎ ይክፍለነ። ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ። ኵሎ መዓልተ ወኵሎ ሌሊተ ኃጢአተ ዘገበርነ በእንተ ማርያም እግዚኦ እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ለኵሎሙ ሕዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ ነፍሰ አቡነ እንጦንዮስ። እግዚኦ ቀቦ ለጳጳሳቲነ መቃርዮስ ወሽኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምሲስካ ተዓርቐና። ስለ ትሰምዕ ኣብ ቤትካ መጺና ንልምን ኣለና እሞ ስምዓና። ሰሚዕኻ ብዓይኒ ምሕረትካ ጠምተና፣ መወዳእታና ጸብቐልና። እዚ ጾም እዚ ድማ እስኻ ትርእዮ፣ እስኻ ትቕበሎ ጾም ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና ሰላም ሃበና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዕይንትኹምን ዝሰምዓ ዘለዋ እዝንኹም ብፁዓን ዝበልካ እዮም። ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ርእስየ ድልዋነ ለሰሚዐ ወንጌል ቅዱስ። አጸምእ ዘይነብበኒ እግዚኣብሔር አምላኪየ፣ እስመ ይነብብ ሰላመ ላዕለ ሕዝቡ፣ ላዕለ ጻድቃኑ ወላዕለ እለ ይመይጡ ልቦሙ ኀቤሁ። አጸምእ ዘይነብበኒ እግዚኣብሔር አምላኪየ፣ እስመ ይነብብ ሰላመ ላዕለ ሕዝቡ፣ ላዕለ ጻድቃኑ ወላዕለ ይመይጡ ልቦሙ ኀቤሁ። ዘይነብበኒ እግዚኣብሔር አምላኪየ፣ እስመ ይነብብ ሰላመ ላዕለ ሕዝቡ፣ ላዕለ ጻድቃኑ ወላዕለ ይመይጡ ልቦሙ ኀቤሁ። አጸምእ ዘይነብበኒ እግዚኣብሔር አምላኪየ፣ እስመ ይነብብ ሰላመ ላዕለ ሕዝቡ፣ ላዕለ ጻድቃኑ ወላዕለ እለ ይመይጡ ልቦሙ ኀቤሁ። አጸምእ ዘይነብበኒ እግዚኣብሔር አምላኪየ፣ እስመ ይነብብ ሰላመ ላዕለ ሕዝቡ፣ ላዕለ ጻድቃኑ ወላዕለ ይመይጡ ልቦሙ ኀቤሁ። አጸምእ ዘይነብበኒ እግዚኣብሔር አምላኪየ፣ እስመ ይነብብ ሰላመ ለጻድቃኑ ወላዕለ እለ ይመይጡ ልቦሙ ኀቤሁ። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ዕለት እንጀራና ሎሚ ሃበና፣ ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ፈተና ኣይተእትወና፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወልድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ኦ ነዓ ወንጌለ መንግስት። መንግስተ ወጽድቆ ዘአውፌነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂክሪስ ኦ ጎይታ፣ ካብ ወንጌል ማቴዎስ ወዲ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 15 ካብ ቁጽሪ 1 ክሳብ 9። ሽዑ ጸሓፍትን ፈሪሳውያንን ካብ ኢየሩሳሌም ናብ ኢየሱስ መጺኦም፣ ደቀ መዛሙርትኻ እንጌራ ክበልዑ ከለዉ ኢዶም ኣይሕጸቡን እዮም፣ ስለምንታይ ስርዓት ዓበይቲ የፍርሱ ኣለዉ? በልዎ። ንሱ መሊሱ በሎም፣ ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ ኣለኹም? ኣምላኽ ኣቦኻን ኣዴኻን ኣኽብር ድማ፣ ነቦኡ ኾነ ወይ ነዲኡ ሕሱም ቃል ዘውስእ ሞት ይሙት በለ። ንስኻትኩም ግና ነቦኡ ኮነ ወይስ ነዲኡ፣ እቲ ካባይ እትጥቀምሉ መባእ ገረዮ እየ ዝብል ግዲ ምኽባር ኣቦኡን ኣዲኡን የብሉን ትብሉ። ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩሞ። ኣቱም ግቡዛት፣ ኢሳይያስ ብዛዕባኹም ጽቡቕ ተነበየ ከምዚ ኢሉ፣ እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ። ትምህርቲ ትእዛዛት ሰብ እናመሃሩ ንኸንቱ የምልኹኒ። ሰማይ ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ነኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስሌየ ወምስለ ኩልክሙ ወምስለ ኩሎሙ ሰማዕታተ ኤርትራ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን። ቅዱስ ቅዱስ እግዚኣብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኵትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ልብናና ዘብራህኻልና፣ ጸልማት ሕልና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ትንፋስ ተወፍየ ናይ ትንሳኤ መስቀል ወድኻ ኣድሓንካዮ፣ ብዘይጠፍእ ክሓድስካዮ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዛ ኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ምድሓን ጥሙያት ዝሓልዩን ግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጎይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ጾምና ጸሎትና ምህልላና ተቐበለልና። ተቐቢልካ ድማ ገጽካ መርኣዪ ግበረልና። ዝሃብካና ዕድመ ንጾም ንጸሎት ንንስሓ ንቁርባን ንስነ ምግባር ክንበቕዓሉ ንስኻ ርድኣና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? እግዚኣብሔር ይመስገን። ከመይ ኣምሲኹም? እግዚኣብሔር ይመስገን። ከመይ ቀኒኹም? እግዚኣብሔር ኣምላኽና እተመስገነ ይኹን። እቶም ኩልኹም ኣብ ተፈላለየ ቦታ ኾንኩም ነዚ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከመይ ውዒልኩም? ከመይ ቀኒኹም? ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ሓንቲ ከይሃብናዮ ኣብ ዕድሜና ብሕያውነቱ ጠሚቱ ነዛ መዓልቲ እዚኣን ነዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ ብዝገበረልና ከነመስግኖ፣ በቲ ዝደለናዮ ክንልምኖ፣ በቲ ዝኣበስናዮ ድማ ይቕረ በለልና ክንብሎ፣ ንምህልላ ክንነቅሕ ኣምላኽና ሓይሊ ስለ ዝሃበና ክብርን ምስጋናን ንዑ ይኹን። ዝተማህለልናዮ ምህልላ፣ ጸለናዮ ጸሎት ድማ ከም ቃሉ ይግበረልና። ቀድም ኣቢልና ወንጌል ማቴዎስ ምዕራፍ 15 ካብ ቁጽሪ 1 ክሳብ 9 ኣንቢብና ነርና። ደጊመ ከንብቦ እየ። ሽዑ ጸሓፍትን ፈሪሳውያንን ካብ ኢየሩሳሌም ናብ ኢየሱስ መጺኦም፣ "ደቀ መዛሙርትኻ እንጌራ ክበልዑ ከለዉ ኢዶም ኣይሕጸቡን እዮም እሞ፣ ስለምንታይ ስርዓት ዓበይቲ የፍርሱ ኣለዉ?" በልዎ። ንሱ መሊሱ በሎም፣ "ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ ኣለኹም? ኣምላኽ ኣቦኻን ኣዴኻን ኣኽብር ድማ ነብኡ ኾነ፣ ወይ ነዲኡ ሕሱም ቃል ዘውፅእ ሞት ይሙት" በለ። ንስኻትኩም ግና ነብኡ ኾነ ወይስ ነዲኡ፣ "እቲ ኻባይ እትጥቀምሉ መባእ ገረየ እየ" ዝብል ግዲ ምኽባር ኣቦኡን ኣዲኡን የብሉን ትብሉ። ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩሞ። ኣቱም ግቡዛት፣ ኢሳይያስ ብዛዕባኻትኩም ጽቡቕ ተነበየ ከምዚ ኢሉ፣ "እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ ርሑቕ እዩ። ትምህርቲ ትእዛዛት ሰብ እንዳምሃሩ ንኸንቱ የምልኹኒ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን" ይበለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፈቓድ እግዚኣብሔር ኣምላኽና ነተን ዘለዋና ቁሩብ ደቓይቕ ካብዛ ዘንበብናያ ወንጌል ማቴዎስ ምዕራፍ 15 ቁጽሪ 6 ከም መዛረቢ ገርና ክንዛረብ ኢና። ኣነ ዘይኮንኩ እሱ ክዛረበና፣ ኣብ ውሽጠይ ሓዲሩ ንዓይ ንዓኹም ዝኸውን ቃል ክምግበና ኣብ ጸሎትኩም ዘኩርኒ። ኩልና ንእንሰምዖ ድማ እቲ ቃል ቃል ኣምላኽ ምዃኑ ብናይ መንፈስ ኣእዛን ክንሰምዕ እግዚኣብሔር ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። ቁጽሪ 6፣ ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩሞ። እቶም ጸሓፍትን ፈሪሳውያንን ናብ ጐይታ መጺኦም፣ "ደቀ መዛሙርትኻ ክበልዑ ከለዉ ኢዶም ኣይሕጸቡን እዮም እሞ፣ ስርዓት ዓበይቲ የፍርሱ ኣለዉ" በልዎ። ኢዶም ብዘይምሕጻቦም ስርዓት ዓበይቲ የፍርሱ ኣለዉ ኢሎም ናብ ጐይታ ንደቀ መዛሙርቱ ክኸስዎም፣ ክወቕስዎም እዮም መጺኦም። ጐይታ ግና እንታይ ኢልዎም? "ስለምንታይ ግዳይ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ ኣለኹም። ካብቶም ኣእዳዎም ከይተሓጽቡ ዝበልዑ ዝነበሩ፣ ስርዓት ኣፍሪሶም ተባሂሎም ዝውቀሱ፣ ዝሕመዩ ዝነበሩ፣ እቶም ዝሓምዩን እቶም ዝወቕሱን እቶም ዝኸሰሱን፣ እሳቶም ዘፍርስዎ፣ እሳቶም ዝጥሕስዎ፣ እሳቶም ድማ ሸለል ዝብልዎ ነገር እዩ ዝበዝሕ ነይሩ። ኣብ ኣምላኽ ኣቦኻን ኣዴኻን ኣኽብር እዩ ዝብል። ነብኡ ኮነ ወይ ነዲኡ ሕሱም ቃል ዘውፅእ ሞት ይሞት በለ። እዚ ካብቲ ንሳቶም ንፈልጦ ኢና፣ ነንብቦ ኢና፣ ንምርሓሉ ኢና ዝብልዎ ቃል ጠቒሱ እዩ ጎይታ። ኣምላኽሲ ኣቦኻን ኣዴኻን ኣኽብር ኢሉ። ነብኡ ኮነ ነዲኡ ሕማቅ ቃል ዘውፅእ ሞት ይሞት በለ። ንስኻትኩም ግና ነብኡ ወይ ነዲኡ ነቲ ኻባይ ትጥቀምሉ መባእ ገረየ ኣለኹ ዝብል ግዲ ምኽባር ኣቦኡን ኣዲኡን የብሉን ትብሉ። ነቲ ወለድኻ ኣቦኻ ኣዴኻ ካባኻ ዝጥቀምሉ መባእ ገረየ እንተ ደኣ ኢልካስ ኣቦኻን ኣዴኻን ከተኽብር ግዲ የብልካን። ኣምላኽና ጉቦኛ ኣምላኽ ኣይኮነን። ከምዚ ሕጊ ፍሪስካ፣ ሕጊ ጥሒስካ፣ ድልየትካ ጌርካ፣ ነገርካ ብገንዘብ ትሽፍኖ፣ ልክዕ እዚኦም ድማ ከምኡ እዮም ዝብሉ ዘለዉ። ደሓን እቲ ንወላዲ ክሕገዝ ዝግብኦ መባእ ገረየ እንተደይሉ ነብኡን ነዲኡን ምኽባር ኣየድልዮን እዩ። እዚ እንዳገበርኩም ብድሕሪ እዚ እዩ ጎይታ ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩሞ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንመን እዩ? ንዓና እዩ። 2000 ዓመት ንድሕሪት ተመሊስና ንፈሪሳውያን ክንወቅስ፣ ነቶም ንደቀ መዛሙርቲ ዝኸሰሱ ድማ ብኣታቶም ክንዛረብ ኣይኮናን። ሎሚ ኣብ ዘመንና ኣብ ክንዲ ስርዓት ኣምላኽ፣ ኣብ ክንዲ ቃል ኣምላኽ፣ ኣብ ክንዲ ትእዛዝ ኣምላኽ ምፍጻም፣ ኣብ ዓለምና ስርዓት ሰብ ዝኸብረሉ፣ ስርዓት ኣምላኽ ዝገሃሰሉ፣ ሰብ ዝፍርሓሉ፣ ኣምላኽ ድማ ዝነዓቐሉ፣ ንቓል ኣምላኽ ድማ ከንቱ ዝግበረሉ ዘመን ኢና ዘሎና። ምእንቲ ስርዓትኩም ክትብሉሲ ነቲ ቃል ኣምላኽ ከንቱ ገበርኩሞ። ከንቱ እንታይ እዩ? ብላሽ፣ ዘይጠቅም፣ ነቲ ህያው፣ ነቲ ፈራዲ፣ ነቲ መሓሪ ዝኾነ ቃሉሲ ከንቱ ገበርኩሞ። እግዚኣብሔር ግና ዝፈርደሉ ግዜ፣ ነቲ ቃሉ ተዘይተመሪሕናሉ፣ ነቲ ቃሉ ተዘየኽቢርናዮ፣ ኣብ መዝሙር ዳዊት መዝሙር 126፣ ይቕረታ፣ መዝሙር 119 ቁጽሪ 126 እንታይ እዩ ዝብል? ሕግኻ ኣፍሪሶም እዮም እሞ እግዚኣብሔር ግብሩ ዝገብረሉ ግዜ እዩ። እግዚኣብሔር ስቕ ዝብል ኣምላኽ ኣይኮነን። እንተፍሪስና ብምፍራስና እንቕጽዓሉ፣ እንተሓሊናዮ፣ እንተኸቢርናዮ፣ ተተመሪሕናሉ ድማ ብቓሉ ብምምራሕናን ንቓሉ ብምኽባርናን ንቓሉ ብምፍራሕናን ድማ እንምጎሰሉ ወይ ድማ ካብ እግዚኣብሔር ሰናይ እንቕበለሉ ግዜ፣ እግዚኣብሔር ግብሩ ዝገብረሉ ግዜ ኣለዎ። እግዚኣብሔር ግዜ ኣለዎ። ሕግኻ ኣፍሪሶም እዮም እሞ እግዚኣብሔር ግብሩ ዝገብረሉ ግዜ ኣለዎ። ሕጊ ኸይነፍርስ፣ ሕጊ ክንሕሉ እንተ ደኣ ኮይንና እንታይ ክንገብር ኣለና? ቃሉ ክንፈልጥ ኣለና። ብቓሉ ክንምራሕ ኣሎና። ንቓሉ ክንእዘዝ ኣሎና። ኣብ ትንቢት ሚክያስ እውን ምዕራፍ 2 ቁጽሪ 8፣ ንስኻትኩም ግና ካብ መገዲ ኣግሊስኩም፣ ንብዙሓት ብሕጊ ኣዕንቀፍኩም፣ ነቲ ቃል ኪዳን ሌዊ ኣፍረስኩም ይብል እግዚኣብሔር ጐይታ ሰራዊት። ንስኻትኩም ግና እንታይ ገበርኩም? ካብ መገዲ ኣግለስኩም። ንብዙሓት ድማ ኣዕንቀፍኩም። ነቲ ቃል ኪዳን ናይ ሌዊ ኣፍረስኩም ይብል እግዚኣብሔር ጐይታ ሰራዊት። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ደቂ ሰባት ካብ መገዲ ኣምላኽ ዘልገስናሉ፣ ካብ መገዱ ዝወጻእናሉ፣ ተዓንቂፍና ንብዙሓት እንዕንቅፈሉ፣ ነቲ ቃል ኪዳን ዘፍረስናሉ ኣይወሓደን። እግዚኣብሔር ግን እዚ ቃል እዚ ሎሚ እንታይ እዩ ዝብለና ዘሎ? ካብቲ ዘግለስናዮ ክንምለስ፣ ካብቲ ዘፍረስናዮ ክንምለስ፣ ዝጠቕመና ክንገብር፣ ኣብ ክንዲ ስርዓት ሰባት ብቓሉ ተመሪሕና ስርዓቱ ክንሕሉ እዩ ኣምላኽ ዝደልየና ዘሎ። ኣብ ወንጌል ማርቆስ እውን ምዕራፍ 7 ቁጽሪ 13፣ ምእንቲ እቲ ዝሰራዕኩሞ ስርዓትሲ ቃል ኣምላኽ ትስዕሩ፣ ነዚ ዝመስል እውን ብዙሕ ትገብሩ ኣለኹም። ምእንቲ እቲ ዝሰራዕኩሞ ስርዓትኩምሲ ቃል ኣምላኽ ትስዕሩ። ነዚ ዝመስል እውን ብዙሕ ትገብሩ ኣለኹም። እግዚኣብሔር ብዓይኒ ምሕረቱ ይጠምተና። ክንደይ ዘይሰዓርና፣ ክንደይ ዘየፍረስና፣ ክንደይ ንቓል ኣምላኽ ዘይሰዓርና፣ ክንደይ ሸለል ዘይበልና፣ ኣምላኽና ኣበይ ነርኩም ዘይኮነ ኣበይ ኣለኹም እዩ እሞ፣ ትማሊ ዘፍረስናዮ፣ ትማሊ ዝገሃስናዮ፣ ትማሊ ሸለል ዝበልናዮ፣ ሎሚ ናብ ኣምላኽና ተመሊስና ምሕረት ክንሓተሉ እዩ ኣምላኽና ዝደሊ ዘሎ። ነቲ ናይ መንፈስ ወዱ፣ ንተማሃራዩ፣ ንቲቶ እውን ሃዋርያ ጳውሎስ ክጽሕፈሉ ከሎ፣ ኣብ መልእክቲ ጳውሎስ ናብ ቲቶ ምዕራፍ 1 ቁጽሪ 13ን 14፣ እዚ ምስክር እዚ ሓቂ እዩ። ስለዚ ብእምነት ምእንቲ ክጥዕዩ ናብ ጽውጽዋያት ኣይሁድን ናብ ትእዛዛት እቶም ካብ ሓቂ ዝዘንበሉ ሰባትን ከየቕልቡ ኣሕሚምካ ግንሓዮም ኢሉ ሃዋርያ ጳውሎስ። እዚ ምስክር እዚ እንታይ እዩ? ሓቂ እዩ። ኣምላኽና ምስክር ሓሶት የብሉን። ኣምላኽና ንሱ ሓቂ፣ ቃሉ ድማ ሓቂ፣ ተግባሩ ሓቂ፣ ኩሉ ነገሩ ሓቂ እዩ። እዚ ምስክር እዚ ሓቂ እዩ። ኣብ ሓቂ ተሊኻ ብእምነት እንተኣኻ ጥዑይ ኢኻ። ኣብ ሓቂ ተዘየሊኻ ግና ብእምነት እንተኣኻ ሕሙም ኢኻ። ስለዚ ብእምነት ምእንቲ ክጥዕዩ ናብ ጽውጽዋያት ኣይሁድን ናብ ትእዛዝ እቶም ካብ ሓቂ ዝዘንበሉ ሰባት ከየቕልቡ። ሎሚ ተባህለ ጽውጽዋያት፣ ጸሓፊኡ ዘይፍለጥ፣ ባህሊኡ ዘይፍለጥ፣ ካብ ወንጌል ዝወፅእ፣ ንወንጌል ዝጻረር፣ ንቓል ኣምላኽ ዝቃወም፣ ንዓለምና ኣሲርዋ፣ ንደቂ ሰባት ድማ ኣእምሮና ዓጺና ዝርከብ ዘሎ እሞ፣ ምእንቲ ብእምነት ክጥዕዩ ናብቲ ጽዋጽዋያት ናይ ኣይሁድን ናብ ትእዛዝ እቶም ካብ ሓቂ ዝዘንበሉ ከየቕልቡ እንታይ ግበሮም? ኣሕሚምካ ግንሓዮም። ሎሚ ደቂ ሰባት ቅብጥሮት እምበር መግናሕቲ ዘይንቕበለሉ፣ መን ከማኹም ክንበሃል እምበር ትጋገዩ ኣለኹም ተባሂልና ክንግሰጽ ዘይንቕበለሉ ዘመን ኢና ዘለና። መግናሕቲ ኣምላክ ግና እንታይ እንተ ደኣ ኢልና መምለሲ እዩ፣ መቕንዒ እዩ፣ መወዳእታና መጸበቂ እዩ። ኣብ ክርስትና ቅብጥሮት እንድሕር ኣልዩ ከለኻ ሞት እዩ። እሞ ናብቲ ናይ ኣይሁድ ጽውጽዋያት፣ ነብቶም ካብ ሓቂ ወፂኦም ዝዘንበሉ ሰባት ናብኣቶም ምእንቲ ኸየቕልቡ ኣሕሚምካ እንታይ ግበሮም? ግንሓዮም። መግናሕቲ ኣምላኽ ህይወት እዩ። መግናሕቲ ኣምላኽ መምለሲ እዩ። መግናሕቲ ኣምላኽ ድማ መቀድኻ መቕንዒ እዩ። ብቓል ኣምላኽ ክንግናሕ፣ ብቓል ኣምላኽ ክንግሰጽ፣ ብቓል ኣምላኽ ክንምከር ከሎና ሰሚዕና፣ ተረዲእና ንመግናሕቲ ኣምላኽ ክንቅበሎ ደኣ እምበር ሎሚ ትርር ኢሉ ድዛረበና ዘይንደልየሉ ዘመን ኢና ዘለና። ሎሚ እቶም ዘቀባጥሩ ዝኸብርሉ፣ እቶም ከም ገጽካ ዝኸድሉ ዝነኣድሉ፣ እቶም ሓቂ ዝዛረቡ ዝገንሑ ድማ ዝጽልኡሉ ዝግለሉሉ ዘመን ኢና ዘለና። ግን ክርስትና ክንግናሕ ከለና፣ ክንግሰጽ ከለና ካብ ምንታይ ምእንቲ ክንምለስ እዩ? ካብቲ ጽውጽዋያትን ካብቲ ካብ ሓቂ ዝዘንበሉ ሰባትን ካብቲ ምእንቲ ስርዓቶም ክብሉ ንቓል ኣምላኽ ከንቱ ዝገብሩን እዩ። እሞ ተገኒሓ፣ ተገሲጻ፣ ተመኺራ እትምለስ ነፍሲ ይሃበና። ምኽንያቱ ኣምላኽና ሎሚ ዝገንሓና፣ ሎሚ ዝግስጸና፣ ሎሚ ዝመኽረና ዘሎ እንታይ ክንከውን ደሊኡ? ክንምለሰሉ ደሊኡ። መግናሕቲ ኣምላኽ ንጉድኣትና ኣይኮነን። መግናሕቲ ኣምላኽ ንህይወትና እዩ። መግናሕቲ ኣምላኽ ንጽቡቕና እዩ። መግናሕቲ ኣምላኽ ድማ መወዳእታና ሰናይ ንክኸውን እዩ። ኣብ ወንጌል ዮሃንስ ምዕራፍ 5 ቁጽሪ 39፣ ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም፣ ንሳተን ግና ብዛዕባይ እየን ዝምስክራ ኢሉ። ክብሪ ንኣምላኽ ይኹን። ነቲ ቃል ንሕና ጎይቶቱ ኢና፣ ንፈልጦ ኢና፣ ኣብ ኢድና እዩ ዘሎ፣ ንዓና እዩ ተዋሂቡ እናበሉ ለይትን መዓልትን እንታይ ይገብርወን? ይምርምርወን። ግን እተን ቃላት እቲአን ብመን እየን ዝዛረባ ዘለዋ? በቲ ህያው ኮይኑ ብቅድሚኦም ዝዛረቦም ዘሎ፣ በቲ ንሳቶም ዝጸርፍዎ፣ በቲ እስኻ ወዲ ጸራቢ ወዲ ዮሴፍ እንደኻ እናበሉ ዘቃልልዎ፣ ብዛዕባኡ እየን ዝዛረባ። ህይወት ትረኽቡ እናመሰለኩም በተን ጽሑፋት፣ ነተን ጽሑፋት ትምርምርወን ኣለኹም፣ ንሳተን ግና ብዛዕባይ እየን ዝምስክራ። ብዛዕባ እቲ ህይወት ኮይኑ ዝመጸ ክርስቶስ፣ ብዛዕባ እቲ ዝዛረቦም ዘሎ፣ ብዛዕባ እቲ ብቅድሚኦም ዘሎ፣ ብዛዕባ እቲ ብቅድሚኦም ኩሉ ነገር ዝገብር፣ ንሳቶም ዘይተቐበልዎ፣ እዘን ጽሑፋት እንተትርድእወን፣ እዘን ጽሑፋት ትምርምርወን ዘለኹምሲ ብኣይ እየን ዝዛረባ ዘለዋ። ግን ምስትውዓል ኣይነበረን። ከምቲ ነቢይ ኢሳይያስ፣ "ኣቱም ግቡዛት፣ ኢሳይያስ ብዛዕባኹም ጽቡቕ ተነበየ" ከም ዝበለ፣ እዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግና ካባይ እንታይ እዩ? ርሑቕ እዩ። ሎሚ ጥቕሲ መሊኡ እዩ። ንሰምዖ ጥቕሲ መሊኡ፣ ንዛረቦ ጥቕሲ፣ ንጠቕሶ ጥቕሲ መሊኡ። ልብና ግና ከምቲ ንሰምዖን ከምቲ ንጠቕሶ ጥቕስን ናብ ኣምላኽ ኣይቀረበን ኣሎ። ኣምላኽ ድማ ጥቕሲ ብምድርዳር፣ ጥቕሲ ብምስማዕ፣ ጥቕሲ ብምጥቃስ ኣይኮነን። እቲ ንጠቕሶ ጥቕሲ፣ እቲ ንሰምዖ ጥቕስታት ልብና ናብ ኣምላኽ ተዘየቕሪብና ዋጋ የብሉን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ሃዋርያ ጳውሎስ እውን ኣብ ካልኣይ ቆሮንጦስ ምዕራፍ 10 ቁጽሪ 8፣ "በቲ ጐይታ ንምህናጽኩም እምበር ንምፍራስኩም ዘይኮነ ዝሃበና ስልጣን እኳ ኣብሊጸ እንተተማካሕኹ፣ ኣነ በዚ ኣይሓፍርን እየ።" ንሰብ ቆሮንጦስ እዩ። "በቲ ጐይታ ንምህናጽኩም እምበር ንምፍራስኩም ዘይኮነ ስልጣን ዝሃበና።" ኣምላኽና ዝሃንጸና፣ ዘቕንዓና፣ ኣብ ሓቂ ደው ዘብለና፣ መገዱ ዘትሕዘና እምበር ዘፍርስ ነገር ኣይሃበናን። እሞ በቲ ጐይታ ንምህናጽኩም እምበር ንምፍራስኩም ዘይኮነ ዝሃበና ስልጣንሲ ኣብሊጸ እንታይ ይገብር ኣለኹ ኢሉ ይምካሕ ኣለኹ እምበር ኣይሓፍርን እየ። ምኽንያቱ ኣምላኽና ዘሕፍር የብሉን። ኣምላኽና ኩሉ ዘመክሕ እዩ ሂብና። ንምካሕ ግን ብመን ኢና? ብኣምላኽ ኢና እንምካሕ። ብዘለና ኣይኮናን፣ ብጥበብና ኣይኮናን፣ ብኽእለትና ኣይኮናን። በቲ ዝሃበና ናይ ኣምላኽና ኣብሊጽና ክንምካሕ ግና ኣይንሓፍርን ኢና። ደጊሙ ኣብ ካልኣይ ቆሮንጦስ ሃዋርያ ጳውሎስ ምዕራፍ 13 ቁጽሪ 8፣ "ንሕና ንሓቂ እምበር ምስ ሓቂ ዝጻረር ገለ እኳ ክንገብር ኣይከኣለናን እዩ።" ንሕና ንሓቂ እምበር ምስ ሓቂ ዝጻረር ገለ ክንገብር ኣይከኣለናን እዩ። እዚ ከም ኣርእስቲ ዝተጠቀምናሉ ንሓቂ ስለ ዘይሓዙ፣ ምስ ሓቂ ስለ ዝተጻረሩ እዩ። ምእንቲ ስርዓትኩምሲ ነቲ ቃል ኣምላኽ ከንቱ ገበርኩሞ። ኣብ ሓቂ ተሊኻ ንቃል ኣምላኽ ትነብረሉ፣ ንቃል ኣምላኽ ትምርሓሉ፣ ንቃል ኣምላኽ ምስ ህይወትካ ተዋህደሉ፣ ንቃል ኣምላኽ ድማ ጎደና ኣምላኽ ትሕዘሉ እምበር፣ ንቃል ኣምላኽ ንሓቂ ኣይትጻረሮን ኢኻ። እሞ ንሕና ንሓቂ እምበር ምስ ሓቂ ዝጻረር ገለ እኳ ክንገብር ኣይከኣለናን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ደቂ ሓቂ ኢና። ብቓል ሓቂ ዝተጸዋዕና ኢና። ብቓል ሓቂ ዝተወለድና ኢና። እሞ ንሓቂ ዶስ ምስ ሓቂ ንጻረር ኣለና? ኣብ ሓቂ ዶስ ካብ ሓቂ ወጺእና ንነብር ኣለና? ከመይ ኣለና? ዓለምና ሎሚ ንሕና ደቂ ሰባት ሓቂ ክንገብር፣ ኣብ ሓቂ ክንነብር እዩ ተዋሂብና። ግን ኣብ ክንዲ ንሓቂ ምስ ሓቂ ምጽራር ዝበዝሓሉ ዘመን ኢና ዘለና። እግዚኣብሔር ብዓይኒ ምሕረቱ ይጠምተና። ሕጂ እውን ኣምላኽና ናብ ሓቂ ክንምለስ፣ ብሓቂ ክንነብር፣ ኣብ ሓቂ ክንጸንዕ እምበር፣ ንሓቂ እናተጻረርና ክሳዕ ዕለተ ሞትና ክንጸንሕ ኣይደልየናን እዩ። ንኽጥዕመና፣ ምእንቲ ስርዓትና ኢልና ከንቱ ዝገበርናዮ፣ ሕጂ እውን ኣምላኽና ክንምለስ ይደልየና። መዕጸዊ መልእኽተይ ኣብ ትንቢት ኢሳይያስ ምዕራፍ 8 ቁጽሪ 20፣ ናብ ሕግን ናብ ምስክርን ከምዚ ዝመሰለ ቃል እንተ ዘይተናገሩ፣ ብሓቂ ወጋሕታ የብሎምን። ኣምላኽ ይሰውረና። ናብ ሕግን ናብ ምኽርን ከምዚ ዝመሰለ ቃላት እንተ ዘይተዛረቡ ስኒ፣ ብሓቂ ወጋሕታ የብሎምን። እዚ ቃል እዚ ቃል ብቓሉ ብኣፍ ነቢይ ኢሳይያስ ገሩ ዝተዛረቦ እግዚኣብሔር እዩ። ነቢያት ኩሎም እንታይ እዮም ዝብሉ ነሮም? ይብል እግዚኣብሔር። ምኽንያቱ ዝተነግሮም እዮም ይሕልፉ ነሮም። ዝሰምዕዎ እዮም ይዛረቡ ነይሮም። እሞ ወጋሕታ የብሎምን። እንታይ እዩ? ክትርኢ፣ ክትከይድ፣ ገለ ነገር ክትገብር፣ እንታይ ኢኻ ትጽበ? ብርሃን ኢኻ ትጽበ። ኣብ ጸልማት ክትገብር ትኽእል ዋላ ሓንቲ። ዝወደቐ ይተልዕል፣ ዝጠፍአ ይትረክብ፣ ተጻሕፈ ይተንብብ፣ ዝኾነ ነገር እግርኻ እውን ከተልዕል ኣይትኽእልን ኢኻ። ኣብ ብርሃን ኣብ ወጋሕታ ግና ኩሉ እናረኣኻ ክትገብር ትኽእል ኢኻ። እሞ ብናይ ሕግን ናብ ምስክርን ከምዚ ዝመሰለ ቃል እንተ ዘይተናገሩ ብሓቂ ወጋሕታ የብሎምን። ሎሚ ሕጊ እናፈረሰ፣ ምስክር ሓሶት እናበዝሐ፣ ኣፍና ዳዓጸና፣ ከም ዘይመስለና ሸለል ዝበልና ብዙሓት ኢና። እንተ ዘይተናገሩ እዩ ዝብል ዘሎ። ሕጊ ክንዛረብ፣ ንሓቂ ክንምስክር፣ ናይ ካህናት ናይ ዲያቆናት ጥራሕ ኣይኮነን፣ ናይ ኩሉ እዩ። ነቲ ሕግን ናብ ምስክር ድማ ተመሊሶም እንተ ዘይተዛረቡሲ ብሓቂ ወጋሕታ የብሎምን። ሎሚ ወጋሕታ ህይወትና፣ ወጋሕታ ቤተ ክርስቲያንና፣ ወጋሕታ ህዝብና፣ ወጋሕታ ሃገርና፣ ወጋሕታ ኩሉ ክንርኢ እንተ ደኣ ኮይንና፣ ሎሚ ናብ ሕጊ ኣምላኽ፣ ሎሚ ድማ ናብቲ ሓቂ ምስክር ኣምላኽ ክንምለስ፣ ንዕኡ ክንዛረብ ኣምላኽና ይደልየና ኣሎ። ምኽንያቱ ኩሉ ነገርና እንታይ ኮይኑ? ንስርዓት ዓለም ኮይኑ፣ ንሰብ ምፍራሕ ኮይኑ፣ ምእንቲ ስርዓትኩም ነቲ ቃል ኣምላኽ ከንቱ ገበርኩሞ። ኢሳይያስ ድማ ናብ ሕግን ናብ ምስክርን ከምዚ ዝመሰለ ቃል እንተዘይተናገሩ ብሓቂ ወጋሕታ የብሎምን። ወጋሕታ ክንርኢ፣ ብርሃን ክንረክብ፣ ገጽ ብርሃን ዝኾነ ኣምላኽና ክንርኢ፣ ሎሚ ዝተኣዘዝናዮ ክንፍጽም፣ ምእንቲ ክጥዕመና፣ ምእንቲ ስርዓት ሰብ ኢልና ዘፍረስናዮ፣ ዝገሃስናዮ፣ ዝሓደግናዮ ክንምለሶ፣ ክንሕልዎ፣ ብንስሓ ድማ ናብ ኣምላክ ክንምለስ እግዚኣብሔር ንኹልና ይሓግዘና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ የጸብቐልና። ኣምላኽና ኣበይ ነርኩም ዘይኮነ፣ ኣበይ ኣለኹም እዩ እሞኒ፣ ምእንቲ ስርዓትኩም ክትብሉ ነቲ ቃል ኣምላኽ ከንቱ ገበርኩሞ። ሕጂ ናብቲ ከንቱ ዝገበርናዮ፣ ናብቲ ዝገሃስናዮ፣ ናብቲ ሸለል ዝበልናዮ ክንምለስ እግዚኣብሔር መንፈስ ቅዱስ ልኢኹ ዓይነ ልቡናና የብርሃልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተሓጒሰ ኣነ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተሓጒሰ ኣነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኣይጠምን እየ ዝብላዕ ስኢነ፣ መና ዘውርድ ኣምላኸይ ኣሚነ። ኣይጠምን እየ ዝብላዕ ስኢነ፣ መና ዘውርድ ኣምላኸይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኣይጭነቕን መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። ኣይጭነቕን መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ወመኑ መሃሪ ከማከ፣ ወመኑ መሃሪ ዘከማከ። ዓይነ ኩሉ ይሴፎ ኪያከ፣ ዓይነ ኩሉ ይሴፎ ኪያከ። ዓይነ ኩሉ ይሴፎ ኪያከ፣ ዓይነ ኩሉ ይሴፎ ኪያከ። ወመኑ መሃሪ ዘከማከ፣ ወመኑ መሃሪ ዘከማከ። ዓይነ ኩሉ ይሴፎ ኪያከ፣ ዓይነ ኩሉ ይሴፎ ኪያከ። ዓይነ ኩሉ ይሴፎ ኪያከ፣ ዓይነ ኩሉ ይሴፎ ኪያከ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንኣምላኽ ይኹን። ዝማሬና ዝማሬ መላእኽቲ እተቐበለ ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና። እዚ ቃል እዚ ተስፋ ጌርና ኢና ንልምን፣ ንምህለል፣ ንጽሊ ጸኒሕና እሞ ከም ቃልካ ግበረልና። ኩሉ እተማህለልናዮ ምህልላ፣ ዝጸለናዮ ጸሎት፣ ዘቕረብናዮ ለመና ኣብ እዝንኻ ዝበጽሕ ግበረልና። ኣሜን። ከምቲ ኣብ ባርነት፣ ኣብ ጭንቂ፣ ኣብ መከራ፣ ኣብ እህህታ ከለዉ ደቂ እስራኤል ምስ ጸውዑኻ ሰማዕኻ፣ ሃለዋቶም ድማ ዝፈለጥካ፣ ሎሚ ድማ ጸሎትና ሰሚዕኻ ሃለዋትና ፍለጥ። ኣሜን። ሃለዋት ህዝብና፣ ሃለዋት ቤተ ክርስቲያንና፣ ሃለዋት ሃገርና፣ ሃለዋት ከባቢና ክትፈልጥ ንዓኻ ኣሕሊፍና ንህበካ ኣለና። ኣሜን። ስኻ ሃለዋትና ተፈሊጥካ፣ ትጸልማ ትበርህ፣ ትጎባ ትቐንዕ፣ ትሕሰም ይጥዕም፣ እቲ ሞት ናብ ህይወት ትቕየር፣ እቲ ህውከት ድማ ናብ ሰላም ይቕየር እዩ እሞ፣ ስኻ ሃለዋትና ክትፈልጥ ንዓኻ ኣሕሊፍና ንህበካ ኣለና። ኣሜን። ቅዱስ እግዚኣብሔር ኣምላኽና፣ ብዙሓት ኣብ ሰዓት እዚ ኣብ ጭንቂ፣ ኣብ መከራ፣ ኣብ እህህታ፣ ኣብ ስቓይ፣ ኣብ ጥምየት፣ ኣብ ዕርቃን ዘለዉ ኣለዉ እሞ፣ እግዚኣብሔር ኣምላኽና፣ ስኻ ኩሉ ትኸውን ኢኻ እሞ፣ ኩሉ ነገሮም ንዓኻ ኣሕሊፍና ንህበካ ኣለና። ኣሜን። እዚ ብሃገር ሱዳን ንሪኦ ዘለና መመሊሱ ዝኸፍእ ዘሎ ድማ እግዚኣብሔር ኣምላኽና፣ ህዝቢ ጥፊእኻ ንመን ኢኻ ክትመርሕ? ህዝቢ ጥቢእኻ እውን ዓጋር ኣዕኒኻ እውን ኣብ መን ኢኻ ክትነግስ? እስኻ እግዚኣብሔር ኣምላኽና ኣእምሮኦም ክፈት። እንታይ ኢና ንገብር ዘለና ኢሎም ክሓስቡ፣ ናብ ሰላም፣ ናብ ዕርቂ፣ ናብ ዘተ ክመጹ እግዚኣብሔር ኣምላኽና እስኻ ሕሽኽ በሎም። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ኩሉ ዝወለደ የሐጉሰልና። እዚ ጾም እዚ እስኻ እትሪኦ፣ እስኻ እትቕበሎ ጾም ግበረልና። ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንምዕቆበካ። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወዲያቆናት ሮን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን።